ሰላም ሰላም ተኸታተልቲ ዋኪ ሚዲያ ለለማንቲ ሕጽር ዝበለትን መምሃሪትን መሳጢትን ዝበልኩ ዋዛንታ ናባኹም ሂዘያ ቀሪበልኹ ክሳብ መወዳእታ ምሳና ጽንሑ ሰናይ ምክትታል ብዙሕ ግዜ ብዛዕባ ሰባት ኣብዚ ሕያ ዝግደስ ልዕሊ መጠን ይግደስ ክብል እንተለኹ ግና ብኣሉታዊ መንገዲ ዘይኮነስ ብኣወንታዊ እየ ዝግደስ ሰብ ክኸፍቆ ኣይደልን ብነገራት ክጭነቕ ክሓስብ ክሓምም እውን ኣይደልን ሰባት ሕማቕ ነገር ክገጥሞም እንተሎ ኣብዚ ሕያ ዝጭነቕ ልዕሊኦም ኣነ እየ ድቃ ዝስእን በቃ ኣነ ከምዚ እየ በዚ ልክዕ ከዓ ሰባት ወዲቐ ክርእዩን ኣይደልን ብሕማመይ ብቓንዛይ ብጭንቀተይ ክስሕቁ እውን ኣይደልን በቃ ሰባት ብሕማመይ ካብ ዘባጭውለይ ካብ ዝስሕቁኒ ባዕለይ ንነብሰይ መድሓኒት ክኾና እየ ዝምነ ከምኡ ድማ ኣነ ፈቃር እየ ፍቕሪ ነፍቃርን ልዕሊ ምንም ኣብ ልበይ ቦታ ኣለዎ ፍቕሪ ክኸስር ኣይደልን ህያወይቲ ለዋህየን ተበልኩ ምግናነ ይኾነንን ነብሰይ ኣዝየየ ዝፈትዋን ዘፍቅረን ንነገሩ ንነብሱ ዘይፈቱን ዘየፍቅርን የለን ቤተልሄም ይበሃል ጓል 26 ዓመት ጽብቕትን ምልክዕትን ናይ ብዙሓት ቀልቢ ዝስሕብ ቅርጽን ቁመናን ዘለኒ እየ ናይ መጀመርያ ፍቃርየይ ፍቕሪ ዓለም ከም ዝኾነ ዘርእየንን ዘምህረንን ንፍቕሪ መስዋዕቲ ከም ዝኽፈልን ከም ዝምወትን ዘምህረኒ ፍፄ ፍጹም ይበሃል ምስ ፍጹም ናይ ሎሚ 3 ዓመት ናብ ዘለኽዎ ኸባቢ ብምኽንያት ስራሕ ምስ መጸና ኣብ ናይ ሕዝባዊ መጓዓዝያ ዝተላለና እውይ ዘረብኡ ላዝኡ ስሓቑ ኩሉ ነገራቱ ባሂብለካ ከምቶም ካልኦት ደቂ ተባዕትዮ ዘይህወኽ ተባዕታይ ብምዃኑ ኣብ ሓደ መዓልቲ እየ ፈትየዮ ደፋር ደኣ ኸይትብሉ ንምበር ኣነየ ስልኩ ንኽህበኒ ዝሓተትክዎ መጀመርያ መዓልቲ እውን ኣነየ ደው ኢለ ድራር ክእንግዶ ቈጸሩ ዝሓስኩ በቃ ነጊረኩም እየ ሓደ ግዜ ፍቕሪ ዝብል ነገር እንድሕር ደኣ ሰሚዐ መዋቲት እየ ንነብሰይ ሓደ መዓልቲ ከምዚ ኢለሓስየያ ምስ ፍጹም ንፈለማ እዋን ኣነ ደው ኢለ ድራር ክእንግዶ ምስ ተራኸብና ኣብ ውሽጠይ ፍቕሪ ከም ዘሎ ንዘይምእማን ስለ ዝወሰንኩ እቲ ዝኣንገድክዎ ድራር ነዚ ዓዲ ጋሻ ስለ ዝኾነ ከይጽምዎ ጥራሕ ከም ዝኾነ ንፍጹምን ንነብሰይን ብደንብ የእሚን እምበኣር እዚኣየ እታ ናይ ፈለማ እዋን ሕሶተይ ኣብ ሶሙን ሓደ ግዜ ናብ ኣብ ሶሙን ክልተ ግዜ ካብ ሶሙን ክልተ ግዜ ናብ 3-4 ግዜ ከምኡ እንዳበለ ኣብ መዓልታዊ ክሳዕ 5 ግዜ ምድውዋል በጺሕና ከም ዘፍቀርክዎ ልበይ ውሽጠይ ኩሉ ኣካላተይ ኣሚኑ ኣብ ሓያል ፍቕሪ ወዲቐ ስራሕ ሒዙ ስልክ እንተ ደኣ ዘየልዒሉ ንጸኒሑ ውሽጠይ ይሕመስ ከይወስዳለይ ይፈርሕ እንድዕግና ልዕሊ እቲ ፍቕሪ ዝበሃል ዝበኣሰ ፍቕሪ እዩ ሒዙኒ ነይሩ ፍቕሪ ሓየሉኒ ድሕሪ ኸባቢ 6 ወርሒ ፍጼ ናብቲ ዘለኽዎ ቦታ ተቐይሩ መጺኡ በቃ ሓጐሰይ ወሰንሲኢነሉ ሕጉስቲ ኾይነ ንፍቕሪ ኸይተሓታተትና ፍቑራት ኮይንና እቲ ንጓል ኣንስተይቲ መለክዕ ኽብራ ዝኾነ ድንግልናይ ኣረኪበዮ ጾታዊ ርክብ ምስ ትፈትዎ ሰብ ማዕረኽ እንደይ ከም ዝጥዕም ፈሊጠዮ እቲ ናይ ውልቀይ ዝነበረ ነገራት ናቱ ኾይኑ ኩሉ ነገረይ ምስኡ ኾይነ ቀጻሊ ጉዕዞ ሕይወተይ እንትሓስቦ ፍጼሎ ዝወልዶም ቈናጁ ደቀይ ደቂ ፍጼዮም ንኮ ተላዒለ ዓይኒ ዓይኑ እናጠመትኩ ዓይኑን ግንባሩን ይስዕሞሞ ቀጽ ኢለ ድማ እቲ ጥዑም መዓዛ ዘለዎ ኸናፍሩ እየ ዘስተማቕሮ ጽንሕ ኢለ ኸዓ ኣብ ደረቱ እየ ጉዝምዝም ዝብል ንኣስታት 2 ዓመታት ብኸምዚ መንገዲ ፍቕርና ቐጺልናዮ
ፍጺ ኣብ ጎነይ ነይሩ ሕጉስትየ ነይረ ኣብዪ ሓወይ ስምዖን ይበሃል ብሓሙሽተ ዓመት ይበልፀኒ እዩ እንድዒ ፍቕሪ ግዳይ ይርድዖን ኮይኑ ምስ ፍጺ መዓልታዊ ክርእየኒ ከሎ የፈራርሐኒ ክቐትለኪ እየ ይብለኒ ብዙሕ ነገር እናበለዩ ዘፈራርሐኒ ነይሩ በዚ ጉዳይ እዚ ምስ ሓወይ ዓይንን ሓመድኒ ኢና ሓደ መዓልቲ በቲ ብመስኮት ተናቢሉ ዝኣተወ ጥዑም ናይ ንግሆ ፀሓይ ናብ ዓይነይ ምሰን ፀባረቐየ ተላዒለ ከምቲ ኩሉ ግዘ ዝገብሮ ንግሆይ ፍጺ ብምርኣይ ክባርኾ ኢለ ንድሕሪተይ ቈላሕን ተበልኩ ፍጹመይ ፍጹም ልበይ ስኢነዮ ከይትደሊኒ በቃ ይኣኽለና ስልከይ እውን ከይትፍትን እዮ ዝብል ጽሑፍ ኣብ ጻዕዳ ወረቐት ገዲፉለይ ፍጹመይ ገዲፉኒ ኸይዱ ተስፋ የጽልምትዎ ኸይዱ ንምንታይ ኢለ ትማል ምሸት እኮ ብሓደ መርፍእን ሓርን ኢና ነይርና እንታይ ሓድሽ ነገር እንተ ዝፍጠር እዩ ከምዚ ዝገበረ ቤተልሄም ፍቕሩ ኸ ንመን ገዲፍዋ ዶስ ሓደራ ዝበሎ ሰብ ኣሎ ኾይኑ እዩ ንምንታይ ከምዚ ገይሩ ንምንታይ ፍቕሪ ዘኽስረኒ እቲ ኽብረይ ከ ድሓን እሞ እቲ ኽብረይስ እቲ ልዕሊ ኽብረይ ዝሃብክዎ ፍቕረይ ንምንታይ ዝረግጾ ኢለ ንኖሕ ዝበለ ደቓይቕ ኮፍ ኢለ ምስ ነብሰይ ሓውሲ ኽትዕ ዝመስል ኣውጊአ ድብርትን ጽዕንዕንታን ነገራት ምጽላእ ጀሚረ ፍቕሪ ግን ኣይጸላእኽዎን ፍቕረይ ይጽላእን ግና ኣነ ኸፊኡኒ በቃ ኩሉ ነገር ኣጽልኢኒ ኣብዚ ሰዓት እዚ ምስ ሓደ ጽቡቕ ተኽለ ሰውነት ዘለዎ ግና ዘይምልኩዕ ተጻዋቲ ምክኤለ ተፋሊጠዮ ግና ብምሕስነት ደረጃ ይርክብና ኩሉ ምስ ፍጼ ዝነበረና ጥዑም ክድገም ዘይኽእል ናይ ፍቕሪ ገዘ ኣዕሊለዮ ለባን መሓዛይ ኮይኑ ግና ምሕስነት ናይ ቀጸለን ምስ ሚኪ ብሓደ ክንሰት ተምሺና ኣብ ውሽጢ ስኻር ኮይንና ጥዑም ደስ ዝብል ጾታዊ ርክብ ፈጺምና ኣነ እሞ ኣይሓሰብክዎን ይኹን እምበር ንኮ ኽልዓል ከለኹ ናይ ምሕፋር ይኹን ካሊእ ምንም ዓይነት ስምዒት ኣይተሰምዐንን ሚኪ ግና ይቕሬታ ሓቲቱኒ ምንም ጸገም ከም ዘይብሉ ነጊረዮ ጣዕምቲ ቁርሲ በሊዕና ተፈላለና ርክብና ቐጺሉ ኣነ ብስምዒተይ ርግጸኛ ኣይኮንኩን ግና ምስ ሚኪ ሕጉስት እየ ንሱ እውን ኣዝዩ ሕጉስ እዩ ብዙሓት ህያባት ሂቡኒ በቃ ሕጉስቲ ንኽኸውን ኣዝዩ ዝጽዕር ግና ዝብል ቃል ብዙሓት ነገራት ተበላሹ እያ ግና ሚኪ ፈሪሐዮ ምናልባት ብስምዒተይ ርግጸኛ ዘይኮንኩ ብስምዒት ሚኪ ይቕልድ ከይህሉ ይፈርሕ ምናልባት ንፍጹም ንምርሳዕ ንስኡ ኸይህሉ ይፈርሕ ሰላም ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉልና ትኽእል ኢኹም ነስ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትርስዕዎ የቐኒልና ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንዅላትና